ሰላም ተኸታተልቲ ሲኤም ኤክስትራ ሾው፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሓበን ጸሊም ኣፍሪቃ ዝብል ቅጽል ዘይፍለዮ ብሉጽ ኤርትራዊ ተቐዳዳማይ ቤልጂማዊት ክለብ ኢንተር ማርሸ ቢንያም ግርማይ ናብቲ ኣብ ዝቕጽል ኣዋርሕ ዝጅምር ከበድቲ ውድድራት መዳለዊ ዝኾነ ቱከርከ ምስ ጋንትኡ ኣብ ምስታፍ ይርከብ። እዚ ንኣርባዕተ ናይ መድረኽ ውድድራት ዘጠቓለለ ውድድር ናይ 2.0 ደረጃ ዝተዋህቦ ውድድር ክኸውን ከሎ፣ ካብ 1955 ጀሚሩ ዓመታዊ ዝካየድ ውድድር እዩ። ትማሊ ቢንያም ግርማይ ብጀርመናዊ ፓስካል ኣከርማን ዝተቐደመሉ ውድድር ግን ኣብዚ ዓመት ንመጀመርያ ግዜ ዝተዳለወት ናይ ሓደ መዓልቲ ናይ ክላሲክ ውድድር ኮይና፣ ብደረጃ UCI ናይ 1.0 ደረጃ ዝተዋህባ እያ። እዚ ናይ ኣርባዕተ መዓልቲ ውድድር ድማ ካብ 14 ጉንበት ጀሚሩ ንተኸታታሊ ኣርባዕተ መዓልታት ክቕጽል እዩ። ኣብዚ ውድድራት ብዘይካ ቢንያም ግርማይ ንሰለስተ ተኸታተልቲ ዓመታት ቻምፒዮን ኣፍሪቃ ዝኾነን ኣባል XDS ኣስታና ኤርትራዊ ሄኖክ ሙሉብርሃን እውን ይሳተፍ ኣሎ። ከምቲ ልሙድ ዓወታቶም ንምነ። ዝሓለፈ ቀዳመ ሰንበት ኣብ ዝተኻየደ ግጥማት ፕሪምየር ሊግ እንግሊዝ ኣብ መንጎ እታ ልዕሊ ትጽቢት ብዙሓት ንዝመጽእ ዓመት ስፖርት ኣብ ግጥማት ቻምፒየንስ ሊግ ኤውሮጳ ንምስታፍ ምስ ዓበይቲ ክለባት እትወዳደር ዘላ ኖቲንግሃም ፎሬስትን ሌስተርን ኣብ ዝተኻየደ ግጥም ንተዓዘብቲ ሓደ ዘገርም ተርእዮ ተኸሲቱ ነይሩ። ኣብቲ 2-2 ዝተዛዘመ ጸወታ ዳኛ ናይ መዛዘሚ ጸወታ ፊስካ ድሕሪ ምስምዑ ወናኒ ኖቲንግሃም ፎሬስት ዝኾነ ግሪኻዊ በዓል ሃብቲ ኢቫንጀሎስ ማሪናኪስ ናብ ሜዳ ብቐጥታ ድሕሪ ምእታው ምስ ሰልጣኒ ጋንትኡ ኑኖ ስፕሪንቶ ሳንቶስ ኣብ ከቢድ ቆይቂ ተሸሚሞም ዘርኢ ምስሊ ድሕሪ ምዝርግሑ ብዙሓት ነቲ ፍጻሜ ምስቲ ውጽኢት ናይ ጸወታ ብምትእስሳር ኣብ ልዕሊ እቲ ወናኒ ከቢድ ናይ ተቃውሞ መግለጺታት ከስምዑ ተራእዮም እዮም። እንተኾነ ጠንቂ እቲ ዝነበረ ምስሓብ ብሰንኪ ውጽኢት ግጥም ዘይኮነ ኣብቲ ጸወታ ዘጋጠመ ተርእዮ እዩ። ኣብቲ ግጥም ተቐይሩ ናብ ሜዳ ዝኣተወ ናይጀርያዊ ኣጥቃዓይ ኖቲንግሃም ኣሞኒዮ ኣብ መበል 88 ደቂቕ ብኸብዱ ምስ ዓንዲ ልዳት ድሕሪ ምግጫው ዘጋጠሞ መጉዳእቲ ከቢድ ቃንዛ እኳ እንተተሰምዖ ጋንትኡ ዝነበረ ቅያር ወዲኣ ብምጽንሓን ብተወሳኺ ድማ ዓወት የድልያ ብምንባሩን ንዝተረፋ ደቃይቕ ጸወትኡ ክዛዝም ተገይሩ። ኣብቲ ዝተረፈ ደቃይቕ ምስ ከቢድ ቃንዝኡ ዝተንቀሳቐሰ ኣሞኒዮ ጋንትኡ ተወሳኺ ሸቶ ከይረኸበት ብማዕረ ውጽኢት ጸወታ ድሕሪ ምዝዛሙ ብቕጽበት ናብ ሜዳ ሆስፒታል ኣምርሐ። ነዚ ዘስተውዓለን ብዝተፈጥረ ነገራት ዘይተሓጎሰን ወናኒ እዛ ክለብ ማሪናኪስ ድማ ሕርቃኑ ኣብ ልዕሊ ኣሰልጣንን ሓካይምን ጋንትኡን ኣውረደ። ድሕሪ እዚ ፍጻሜ ከም ዝተገለጸ ድማ ጉድኣቱ ከቢድ ምዃኑ ዝተሓበረ ኣሞኒዮ ኣብ ከባቢ ከብዱ መጥባሕቲ ከም ዝገበረን ክሳብ ሕጂ ድማ ኣብ ሆስፒታል ከም ዝርከብን እዩ ተሓቢሩ። ዝኾነ ነገር ከየረጋገጹ ነዚ ወናኒ ዝተማዕተዎ ተንተንቲ ስፖርት ድማ ዘይከም መጀመሪኦም ጸጥታ መሪጾም። ህውኽ ዝብእስ ቀርኒ ይነክስ ዝብልኹም እዚ እዩ። ኣብ ታሪኻ ዝደኸመ ዓመተ ስፖርት ብምሕላፍ ርእሲ ደገፍታን ኣደዳ ከበድቲ ነቐፌታታትን ዝኾነት ማንቸስተር ዩናይትድ ነታ ሓንቲ ከም ሓሙስ ተስፋ ዝዓመተ ስፖርት ዝኾነት ዋንጫ ኤውሮፓ ሊግ ንምዕታር ኣንጻር እታ ብተመሳሳሊ ድኹም ኣቋማ ዘርኣየት ለንደናዊት ክለብ ቶተንሃም ዝመጽእ ረቡዕ 21 ጉንበት ኣብ ስታዲየም ሳን ማሜስ ስፔን ንዝህልዋ ናይ ፍጻሜ ግጥም ተጻወትቲ እታ ጋንታ ናብቲ ናይ ፍጻሜ ጸወታ ክዕድምዎ ዝኽእሉ ሰብ ሓደ ጥራይ ምዃኑ ብኣመሓደርቲ ጋንትኦም ተሓቢሮም። ካብ ሓደ ሰብ ንላዕሊ ክዕድሙ ምስ ደልዩ ወጻኢታቶም ባዕሎም ክሽፍኑ ድማ ተሓቢሮም ኣለዉ። እዚ ምስ ምቕናስ ወጻኢታት ብዝብል ሓጺር መምርሒ ዝተሓላለፈ ሓበሬታ ምስ ናይ ፍጻሜ ጸወታ ኣብ ግምት ብምእታው ንብዙሓት ዘገረመ ኮይኑ ኣሎ። ብተወሳኺ ኣሰልጣን ናይዛ ኣብ ግጥም ፕሪምየር ሊግ መበል 16 ተርታ ሒዛ ትርከብ ማን ዩናይትድ ዝኾነ ኣሞሪን ነቶም ብመሰረት ሓለፍታ ክለብ ካብ ናይ ፍጻሜ ጸወታ ናይ ነጻ ትኬት ኣይምልከተኩምን ዝተባህሉ 30 ዝኾኑ ሰራሕተኛታት እታ ክለብ ወጻኢታቶም ሸፊኑ ናብ ስፔን ክወስዶም ምዃኑ ቃል ከም ዝኣተወሎም ተሓቢሩ። ብቀጠራውያን ሰብ ሃብቲ ትውነን ክለብ ፓሪስ ሴንት ጀርመን ዝዓብለለ ውድድራት ሊግ ኣን ፈረንሳ ካብ ዝቕጽል ዓመተ ስፖርት ጀሚሩ ሓድሽ ናይ ውድድር ቅርጺ ከተኣታቱ ምዃኑ ይሕበር ኣሎ። ብመሰረት መግለጺ ላኢኩፕ ፌደሬሽን ኩዕሶ እግሪ ፈረንሳ፣ ውድድር ቻምፒዮንስ ክለባት ፈረንሳ ኣብ ክንዲ ኣብ መስመር ሰሌዳ ውድድራት ቀዳመይቲ ዝወጸት ጋንታ ተዓዋቲት ጽዋእ ፈረንሳ ትኸውን፣ ኣብ ስሩዕ ውድድር ካብ ቀዳማይ ክሳብ ራብዓይ ዝወጻ ክለባት ናይ ፍርቂ ፍጻሜ ውድድራት ብምስራዕ ዝተዓወታ ክልተ ክለባት ናይ ፍጻሜ ግጥም ድሕሪ ምክያድ ተዓዋቲት ክትፍለ ዘኽእል ናይ ውድድር ቅርጺ ብምድላው ኣብ ዝመጽእ ዓመተ ስፖርት ኣብ መዓላ ክውዕል መደብ ተሓንጺጹ ከም ዘሎ ተሓቢሩ። ከም ዝፍለጥ ውድድራት ሊግ ኣን ፈረንሳ ካብ ዝሓለፈ 12 ዓመታት ናይ ውድድር ዘመን እቲ 10 ግዜ ብPSG ዝተባሕተ እዩ። ስሩዕ ውድድራት ክለባት ኤውሮጳ ኣብ ድርኩት ፍጻሜ ኣብ ዝበጽሓሉ ህሞት ዝተፈላለዩ ክለባት ዓለምና ንዝቕጽል ዓመተ ስፖርት ደልዲለን ንኽቐርባ ኣቓልቦአን ኣብ ጠመተ ዕድጊ ተጻወትቲ ይርከባ። ኣብዚ ኣብ ምዝዛም ኣብ ዝርከብ ዓመተ ስፖርት ብዘይ ዝኾነ ክብሪ ዓወት ትርከብ ዓርሞሽሽ ክለብ ሪያል ማድሪድ ምስ ምምጻእ ሓድሽ ኣሰልጣኒ ስጳኛዊ ዛቢ ኣለንሶ ንተኸታታሊ እንግሊዛዊት ክለብ ቦርንማውዝ ዝኾነ ሆላንዳዊ ዳን ሆይሰን ኣብ መሳርዓ ክትጽንብሮ ወግዓዊ ዝርርብ ምስ ወከልቲ ተጻዋታይ ከም ዝጀመረት ዘ ኣትለቲክስ ሓቢራ። እዚ ብክለባት ኣርሰናልን ቸልሲን ሊቨርፑልን ዝህደን ወዲ 20 ዓመት ኣባል ሃገራዊት ጋንታ ሆላንድ ሪያል ማድሪድን ቀዳመይቲ ምርጭኡ ምዃኑ ቀረብቱ የረድኡ። ካብ ዜናታት ሪያል ማድሪድ ከይወጻና ድማ ናይ ክንፊ ኣጥቃዓይ ብራዚላዊ ሮድሪጎ ካብታ ክለብ ክወጽእ ከም ዝደሊ ተሓቢሩ። ኣብ ዝሓለፈ ወርሒ ኣብ ዝተኻየዱ ጸወታታት ሪያል ማድሪድ ምስ ቀወምቲ ተሰለፍቲ ክጻወት ዘይተራእየ ሮድሪጎ ኣብ ዝዛዝም ዓመተ ስፖርት ናብ ማንቸስተር ሲቲ ወይ ኣርሰናል ክሰጋገር ከም ዝኽእል ይሕብር። ዝሓለፈ ዓመት ኣብ ካልኣይ ዲቪዥን ኢጣልያ ሰሬ ቢ ናብ ሰሪ ኤ ኣሕሊፉ፣ ኣብዚ ዓመተ ስፖርት ድማ ኣብ ቦኽሪ ናይ ምስልጣን ሱታፌኡ ጋንትኡ ምስ ቀዳሞት 10 ክለባት ሰሪ ኤ ከስርዓ ዝኸኣለ መንእሰይ ኣሰልጣኒ ኮሞ ሴስ ፋብሪጋስ ተካኢ ወዲ ሃገሩ ዝኾነ ዛቪ ኣሎንሶ ብምዃን ናይ ዝሓለፈ ዓመት ተዓዋቲ ጽዋእ ቡንደስሊጋ ዝኾነ ባየር ሌቨርኩሰን ከሰልጥን ዕድመ ከም ዝቐረበሉ ተሓቢሩ። እዚ ናይ ቀደም ሓለቓ ጋንታ ኣርሰናል ዝኾነ ፋብሬጋስ ነታ ካብ ምስልጣን ወጻኢ ናይ ዋኒን ብርኪ ኣባል ዝኾነ ላኮሞ ሓዲጉ ናብ ጀርመን ክኸይድ ግን ኣብዚ ግዜ ምርጭኡ ከም ዘይኮነ ይሕብር ኣሎ። ብመሰረት መግለጺ ፋብሪዚዮ ሮማኖ፣ ፋብሬጋስ እንተወሓደ ክሳብ ዝመጽእ ዓመት ምስ ክለቡ ኮሞ ክጸንሕ ከም ዝመደበ ይሕብር። ዘይከም ዝሓለፉ ዓመታት ኣብ ውድድራት ፕሪምየር ሊግ እንግሊዝ ዝነበረ ዓብላልነታ ዝተመንጠለት ብፔፕ ጓርዲዮላ ትምራሕ ማን ሲቲ ነቲ ኣብ ታሪኻ ካብ ዝረኣየቶም ብሉጻት ተጻወትታ ሓደ ዝኾነ ኬቨን ደብሮይነ ብኣከፋፋሊ ኢጣልያዊት ክለብ ኤሲ ሚላን ቲጃኒ ራይንደርስ ከተፈርም ተበግሶታት ከም ዝወሰደት ተሓቢሩ። ወዲ 26 ዓመት ሆላንዳዊ ራይንደርስ ኣብዚ ዓመተ ስፖርት ኣብ 52 ጸወታታት ኤሲ ሚላን ተሰሊፉ 16 ሸቶታት ከመዝግብ ዝኸኣለ ተጻዋታይ እዩ። ማን ሲቲ ብዘይካ እዚ ተጻዋታይ ንብሉጽ ተጻዋታይ ክለብ ባየር ሌቨርኩሰን ፍሎሪያን ቪትስ እውን ከተፈርሞ ድሌት ከም ዘለዋ ኪከር ዝተባህለ ኣብ ጀርመን ዝመደበሩ መርበብ ሓበሬታ ገሊጹ። እምበኣርከስ ተኸታተልቲ ሲኤም ኤክስትራ ሾው ስፖርት ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።